እዚ ታሪክ ዊግላስ ዝተባህለ ናይ ሓደ ሰብ ታሪክ እዩ። መጥቃዕቲ ምስ በፅሑ መሳርሒት ገዲፎሞ ይኸዱ። ወዲ እውን ኣብ ቅድሚ ዓይኑ ተቐቲሉ እዩ። ግን ድማ ምንም ክገብር ኣይከኣለን። ብሕነ ምፍዳይ ዝተመልአ ግላስ ካብ ናይ በረድ ቁሪ ንምክልኻል ሓደ ለይቲ ሙሉእ ኣብ ናይ ፈረስ ከብዲ የሕልፎ። ነገራት ከቢዶም እዮም። ማይ ንሰቲ እውን ብዝተቆረፀ ጉረሩ ይፈስስ። ንብዙሕ ሳምንታት ከምዚ ዝነበረ ግላስ ናይ ወዲ ቀታሊ ሕነ ንምፍዳይ ኩሉ ግዜ ይህልዎ ዶ ሓቢርና ክንርኢና። እዚ ታሪክ ብ1823 ኣብ ሓደ ደንበር ደኒ ይጅምር። ኣብዚ ድማ 45 ሰባት እንስሳታት እንዳሃደኑ ቆርቦት ምሻት እዮም ዝሰርሑ። ካብዚኦም ግላስን ወዲ ሁክን ይርከቡ። ሃንደበት ድማ ሓደ ነገር የጋጥምሞ ሓደጋ ይፍጠር። እዚ መጥቃዕቲ ናይ ነገር ቆልዓ ብምሕጋታ እዩ ነይሩ። ካብኡ ድማ ናይ ነገር ሰባት እዞም ነጋዶ ተሓተቲ እዮም ኢሎም ይሓስቡ። ብዙሓት ናይ ጉጅሎም ኣባላት እውን ተቐቲሎም እዮም። ካብዚኦም 10 ጥራሕ እዮም ቀርዮም። እዞም 10 ሰባት ብመርከብ ተጠቂሞም በባሕሪ ክሃድሙ ይፍትኑ። እንተኾነ ግን እቲ ሓደጋ ገና እዩ ኣይተወድአን ዘሎ። እቲ ከባቢ ሙሉእ ብሙሉእ ብናይ ነገር ሰባት ቁፅሪ ነይሩ። ነኒ ነገር ድማ ኣብቲ ባሕሪ ዝንሳፈፍ ዘሎ መርከብ ቀረባ ኮይኖም ይከታተልዎ። መጥቃዕቲ ድማ ኣብ ዝኾነ እዋን ክኽፈት ይኽእል እዩ። ኣብዚ ሰዓት ዝተጨናነቑ ሰባት ድማ ናይቲ ጉጅለ መራሒ ካፒቴን ምኽሪ ንምርካብ ናብ ግላስ ይመጽእ። ግላስ ድማ ነታ መርከብ ገዲፎማ ንክኸዱ ሓሳብ ይቐርብ። እንተኾነ ግን ሓደ ሰብ ነዚ ሓሳብ ብምቅዋም ናይ ኤፍሲ መንገዲ ርሑቕ ስለ ዝኾነ ሓደጋ ከም ዝበዝሖን ናብኡ ድማ ክንበፅሕ ግዜ ይወስድ ኢሉ ይከራኸር። እንተኾነ ግን ናይ ግላስ ሓሳብ ተቐባሊ ረኺቡ እዩ። ካብኡ ድማ ብኤፍሲ ንክኸዱ ይውሰን። ናይ ግላስ ሓሳብ ተኸቲሎም ድማ ነታ መርከብ ኣብቲ ባሕሪ ብምግዳፍ ንነገድ ከታልልዎ ይፍትኑ። እዞም ቆርቦት ድማ ኣብ እምኒ ብምሕባብ ፀኒሖም ንምምላስ ሓሲቦም በቲ ደኒ ነታ ፀጋሚ መንገዲ ይጅምርዎ። እቲ መንገዲ ሓደጋ ይበዝሖ እዩ። ብተወሳኺ እውን ከቢድ ናይ ክረምቲ በረድ እንትመፅእ እቲ ኩነታት ብዝገደደ ኣፀጋሚ ይኸውን። ካሊእ መማረፂ ድማ ስለ ዘይብሎም ኣብቲ ምሸት ኣብ ደኒ ይድቅሱ። ንፀባሒቱ ንግሆ ዕላሞም ከም ዝሰርሐ መረጋገፂ ይረኽቡ። ነገድ ነታ መርከብ ንድሕታ ገዲፎማ ከም ዝኸዱ ፈሊጦም እቶም ጉጅለ ናብ ሰሜን ከም ዝኸዱ ይሓስቡ። ነገድ ሕጂ ድማ ንዓቶም ንምእታው ወሲኖም ይንቀሳቐሱ። ካብኡ ድማ ናይዚ ጉጅለ ኣባላት ናብ ሰሜን ከባቢ ብምኻድ ናብ ሓደጋ እንዳኣተው እዮም። ድሕሪ ሓደ መዓልቲ ጉዕዞ ድማ ለይቲ ድሕነቶም ውሕሳብ ዝኾነሉ ቦታ ኮፍ ይብሉ። ንፅባሒቱ ግላስ ቀዲሙ ይትስእሞ መሳርሒኡ ምስ ፈተሸ ድማ ናብቲ ደን ውሽጢ ክኸይድ ይጅምር። ግላስ ድማ ዝኾነ ነገር ከም ዘሎ ይስምዖ። ሃንደበት ድማ ኣናእሽተይ ኣራዊት ይርኢ። ቀድሚ ምንቅስቓሱ እቲ ኣዲኦም ናብኡ ትኸይድ። መሳርሒኡ ድማ ካብ ኢዱ ንክወድቕ ትገብሮ። ካብኡ ድማ ከቢድ ሓደጋ እንተብፅሐሉ ኣብ ሰዓት ድማ ደምዚዙ ኣብ መሬት ይድገስ። ካብኡ ድማ ዘለዎ ሓይሊ ተጠቂሙ መሳርሒኡ ንምሓዝ ይፍትን። እንተኾነ ግን ደጊማ ተጥቅዖ። ኣብ ሰዓት ግላስ ሽጉጥ ብምውፃእ ይትኩሰላ። እንተኾነ ግን እቲ ጥይት ደው ንክትብል ኣይገበራን። ምክንያቱ ጠንካራ ስለ ዝነበረት። ካብኡ ድማ ከቢድ መጥቃዕቲ ትፍፅመሉ እሞ ግላስ ድማ ብሂወት ንክነብር ከቢድ ቃልሲ ምግባር ይጅምር። እቲ እንኮ ዝቐረዮ መሳርሒ ድማ ካራእ ጥራሕ እዩ ነይሩ። እንዳተሳቐየ ድማ ዝግበር ገቢሩ ካሮ የውፅኦ። እንተኾነ ግን እዛ እንስሳ ደጊማ ናብ ልዕሊኡ ወፂኣ ትትኩዖ። ሕጂ እውን ግላስ ዘለዎ ሓይሊ ተጠቂሙ ይቃለስ። ካብኡ ድማ ኣብ ማእኸል ተታሒዞም ናብ ታሕቲ ይወድቁ። ኣብ መጨረሻ ድማ ግላስ ብታሕቲ ይወድቕ። ንሳ ድማ ብልዕሊኡ ትኸውን። እንተኾነ ግን እታ እንስሳ ትመውት። ግላስ እውን ኣብ ኣፍ ሞቱ እዩ ዘሎ። ጎረሩ ብመጥቃዕቲ ተቆሪፁን ሰውነቱ ሙሉእ ድማ መጥቃዕቲ በፂሕዎ እዩ። ኣዕረኽቲ ድማ ድሕሪ ዝተወሰኑ ሰዓታት ይመፅሞ ንዑ ድማ ክደልይዎ ይጅምሩ። ደም ድማ ካብ ሰውነቱ ይፅርግሉ እሞ ካብኡ ድማ ቁስሉ ንምሕካም ይፍትኑ። እንተኾነ ግን ነገራት ይከብድዎም። ምክንያቱ ድማ ጎረሩ ተቆሪፁ እግሩ ድማ ተሰቢሩ ክድሕን ኣዝዩ ከቢድ እዩ። ኣብዚ ማእኸል ድማ ነገድ ናይ እንስሳታት ቆርበት ይረከብ። ካብኡ ድማ ነዚ ቆርበት ናብ መሳርሕታት ይቕይርዎ። በዚ ድማ ተጠቂሞም ሓይሎም ክዕብዩ ይኽእሉ። ካብኡ ድማ እዚ መሳርሒ ካብ ዝነበርዎ ኣዝዮም ሓደገኛታት ክኾኑ ይገብሮም። ናይ ግላስ መሳርሕቲ ድማ ግዝያዊ መሸከሚ ይሰርሑ። ዋላ እኳ ሒዞሞ ንምኻድ ተፈትኑ ናይቲ ከባቢ ኣቀማምጣ መሬት ግን ሰብ ሒዝካ ንምጉዓዝ ከቢድ እዩ ነይሩ። ካብኡ ድማ ተስፋ ስለ ዝሰኣኑ ካፒቴን ሽጉጥ ኣውፂኡ ቆትሎ ይፍትን። ካብኡ ድማ ናይ ግላስ ወዱ ኣቦ ብሂወት ንቕፅል ይልምኖ። ክቆትሎ ዘይከኣለ ካፒቴን ምሕረት ይገብረሉ። ካብኡ ድማ ብርሕቐት ንምሕላው ዝተሰማምዑ $7 ከም ዝኸፍሎም ይነግሮም። ካብኡ ድማ ናይ ግላስ ወዱን ዓርኮን በዚ ሓሳብ ይሰማምዑ። እንተኾነ ግን ፊ ዝተባህለ ካሊእ $100 ይኹን እንዳበለ ይከራኸር። ካብኡ ድማ ናይ ግላስ ወዱን
ሁኩን ዓርኩ ጂምን ፌዝን ነቲ ገንዘብ ተሰማሚዖም ምስ ግላስ ይቖርዩ ሰለስቲኦም ምስ ግላስ ዝተቖርዩ እቶም ካልኦት ግን ንቕድሚት ይኸዱ ካብኡ ድማ ፌዝ ልዕሊ 2 መዓልቲ ብሂወት ከም ዘይጸንሕ ይኣምን እንተኾነ ግን ግላስ እንዳተቓለሰ ገለ ክኸይድ ይጅምር ሓደ ምሸት ድማ ግላስ ንብሕቱ እንተቐሪ ፌዝ ናብኡ ቀሪቡ ንምንታይ ትሞትን ናይ ኩልና ህይወት በኣኻ ምኽንያት ኣብ ሓደጋ እዩ ህይወትካ ጥፍእ ከምኡ እንተጌርካ ኣነ ንወድኻን ክንድሕኒና እንተዘይኮይኑ ግን ነገድ እንተረኺብና ንኹልና ክቐትሉና እዮም ዋላ ሓደ ኣይትረፍን ብምባል ይነግሮ ካብኡ ድማ ፌዝ ዓይንኻ ክዕምተካ እየ ብቐደኛ እንተኾንካ ከይትኸልዖ ይብሎ እንተኾነ ግን ግላስ ዓይኑ ኣይዐመተን ካብኡ ድማ ፌዝ ሓሪቑ ዓይንካ ምዕማት ኣየድልየካን ብምባል ዓይኑን ኣፍንጭኡን ይዕፍኖ ካብኡ ድማ ግላስ ብስቓይ ከንቅጥቀጥ ይጅምር ካብኡ ድማ ንምትንፋስ እንዳፈተነ እንዳሃለወ ወዲ ብድሕሪት መፂኡ ንፌዝ ይወቕዖ ካብኡ ድማ ፌዝ ንኹልና ክብል እየ ዝገብርክዎ እንዳበለ ይናገር እንተኾነ ግን ናይ ግላስ ወዲ ኣዝዩ ሓሪቑ ጥይቱ ናብ ፌዝ የነጻጽሮ ካብኡ ድማ ፈዚዙ እንዳሃለወ ፌዝ ነቲ ጥይት ብምንጣል ይቐትሎ ግላስ ድማ ወዲ እንዳደመየ እንትመውት ተራእየ እኳ ዝኾነ ክገብር ኣይክእልን ካብኡ ድማ ፌዝ ነቲ ቆልዓ ፎቲቱ ይሓቦ ካብኡ ድማ ሳልሳይ ወታደር እንትመጽእ ግላስ ጎረርኡ ስለ ዝተቆረሰ ዝኾነ ክነግሮ ኣይከኣለን ኣብታ ምሸት ድማ ፌዝን ጂምን ይድቅሱ ነፀባሕቱ ፌዝ ነገድ ኣብ ገለባ ምዃኖም ይነግሮ ካብኡ ድማ ጂም ደንጊጹ ስለ ግላስ ኩነታት ይሓቶ ካብኡ ድማ ፌዝ ንግላስ ክጎቶ ይጅምር ግላስ ድማ ስቃይ ስለ ዝሓይሉ ይናገር ካብኡ ድማ ናብ ጉድጓድ እትዎ እሞ ንከቐብሮ ድማ ብሓመድ ክደፍኖ ይጅምር እንተኾነ ግን ጂም ደው ንከብሎ እንዳፈተነ እዩ እንተኾነ ግን ፌዝ መሟታ ይቀርን ስለዚ ሕጂ ክኸዱ ከም ዘለዎም ድማ ይናገር ካብኡ ድማ ጂሚ ነገድ ኣብ ቀረባ ከም ዘለዎ ስለ ዝነገሮ ማይ ገዲፉሉ ይኸይድ እንተኾነ ግን ዘይፈልጦ ነገር እንተሃለወ ፌዝ እንዳሓሰበ ምዃኑ እዩ ካብኡ ድማ ግላስ እንዳተሳቀየ ይቐርሞ ዘለዎ ሓይል ድማ ተጠቂሙ ናብ ዝሞተ ወዲ ይኸይድ ካብኡ ድማ ንባዕሉ ናብ ወዲ ኣፍልቦ ምስ ገበረ ንሱ ይደቀስ ካብኡ ድማ ስለ ዝጠመዮ ኣብ ጥቕኡ ዝረኸቦ ዝሞተ ዓሳ ብምብላዕ ንባዕሉ የጸንሕ ካብኡ ድማ ማይ ንሰቲ ጉረርኡ እንዳፈሰሰ ስለ ዝኣበዮ ሓዊ ብምግጻል ጉረርኡ ይዓጽዎ ካብኡ ድማ ስለ ዝሕመሞ ይወድቕ ሓደ ምሸት ግላስ ብሰላም ደቂሱ ብምሕዳር ካብኡ ግን ሓዊ ይርኢ እሞ በቲ ነገር እንዳተገረመ ናብቲ ሓዊ ዘለሉ ይኸይድ ካብኡ ግን ዝገርም ነገር ሓደ ሰብኣይ ስጋ እንዳጠበሰ እንዳበልዐ እዩ ነይሩ ካብኡ ድማ እቲ ሰብኣይ ንግላስ ምስ ረኣዩ ብመሳርሒ ክወቅዖ ይፍትን እቲ ሰብኣይ ድማ ክወቅዖ እንትብል ገላስ ብምልክት ደው ንከቢ ይገብሮ ካብኡ ድማ ናቱ ሕማቕ ታሪክ እንዳነገሮ ምግቢ ንክቦ ይሓቶ ካብኡ ድማ ግላስ ወዱ ከም ዝተቐተለን ሰባት ድማ ገዲፎም ከም ዝኸዱን ኣብ ዝነገሩ ሰዓት እቲ ሰብኣይ እውን ለክዕ ከምኡ ተመሳሳሊ ታሪክ ኣለዎ ካብኡ ድማ ቤተሰቡን መንደሮም ብሓዊ ከም ዘቃጽሉን ይነግሮ ሕጂ ድማ ክልቲኦም ዘሕለፍዎ ስቃይ ረኺብዎም እዩ ካብኡ ድማ እቲ ሰብኣይ ንግላስ ምግቢ ምስ ሃቦ ምንታይ ትኸይድ ዲኻ ኢሉ ይሓቶ ካብኡ ድማ ተሰማሚዑ ሓቢሮም ክኸዱ ይጅምሩ ኣብ ሰዓት እቲ ሰብኣይ ፈረስ ስለ ዝነበሩ ነቲ መፀገም መንገዲ ንክቐልል ይገብሮ ካብኡ ድማ ሕጂ እውን ፌዝን ጂምን ብወገኖም ኣብ መንገዶም እዮም ዘለዉ ካብኡ ድማ ሕጂ ፌዝ ሓሶት ከም ዝነገሮ ይርዳእ ኣብ ሰዓት ድማ ጥይቱ ብምውፃእ ሓሪቑ ክዛረቡ ይጅምር እንተኾነ ግን ፌዝ መንገዶም ንኽቕፅሉ ይነግሮ ካብኡ ድማ ኣብ ዝተቓፀለ መንደር ምስ በፅሑ ክልተ ፈረስ ይረኽቡ መንገዶም እንትቕፅሉ ኣብ ቦትኦም ይበፅሑ ካብኡ ድማ ካፕቴን ሕጂ ድማ ቃል ከም ዝኣተወሎም $100 ይህቦም ካብኡ ድማ እቲ ሓደ ቆልዓ ኣብ ልዕሊ ግላስ ገበርዎ ነገር ይጠዓስሞ ገንዘብ ከም ዘይቕበል ይናገር ኣብ ሰዓት ድማ ፌዝ ናይቲ ቆልዓ ቅርሺ እውን ይወስዶ ፊልምና ናብ እኒ ግላስ ወስደና እሞ ሕጂ ድማ ክልቲኦ ናብ ናይ በረድ ማዕበል ይኣትዉ ካብኡ ድማ ነገራት ስለ ዝባኣዙ ቁስሉ ኢንፌክሽን ይፈጥር እሞ ዓርሶ ስሒት ይወድቕ ኣብ ሰዓት ዓርኩ ንእሽተይ ገዛ ሰሪሑ ንከድሕን እንዳፈተነ እዩ ነፀባሒቱ ድማ ግላስ ይነግሕ እሞ ዓርኩ ከም ዝጠፍእ ይርዳእ ካብኡ ድማ ወፂ እንዳደለየ እንዳሃለወ ፈረንሳዊ ከም ዝቐተሎ ይርኢ ካብኡ ድማ ነቲ ፈረንሳዊ ክደልዮ ይጅምር እንተኾነ ግን ሕጂ እውን ፈረንሳዊ ሓንቲ ጓል እንዳሳቀየ ይርኢ ናብኡ ምዃድ ድማ ነቲ ፈረንሳዊ ቀቲሉ ነታ ቆልዓ ድሕና ካብኡ ድማ ኣብቲ ቦታ ንምህዳም እንትፍትን ብነገድ ይኽበብ ካብኡ ድማ ናብ ፈረስ ብምውፃእ ንምምላጥ ኣብ ዝፍትነሉ ሰዓት ናይ ነገድ ሰባት ናብ ገደል ስለ ዝወሰድዎ ናብኡ ይወድቕ ፈረስ ድማ ምስኡ ስለ ዝወደቐት እታ ፈረስ ትመውት ካብኡ ድማ ግላስ ብሂወት ስለ ዝተረፈ ንምቕዋት ክብል ናይታ ፈረስ ከብዲ ክቆርፆ ይጅምር ነቲ ስጋ ድማ ብምውፃእ ነታ ለይቲ ኣብኡ ኣብታ ውሽጢ ፈረስ ይሓድር ካብኡ ድማ ነፅባሒቱ መንገዲ ይጅምር ካብኡ ድማ ጂምን ፌዝን ኣብ ቦትኦም በፂሖም እዮም ናብኡ ድማ ሓደ ፈረንሳዊ ይመፅእ እሞ ምሕደር ድማ ይሓቶም
እቶም ጉጅለ ድማ ገንዘብ ይሓትዎ እንተኾነ ግን እቲ ሰብኣይ ብዙሕ ገንዘብ ስለ ዘይነበሩ ኣይኸውንን እንትብልዎ ንሱ ድማ እታ ዝነበረቶ ገንዘብን ሓደ ብርጭቆ መስተን ይህቦም። እዚ ብርጭቆ ድማ ኣብ ልዕሊ ግላስ ኣቐሚጦሞ ዝነበረ እዩ። ጂሚ ግላስ ከም ዝሞተ እዩ ዝሓስብ እንተኾነ ግን ወዲ ሁግ ብሂወት ከም ዘሎ ርግፀኛ እዩ። ነቲ ሰብኣይ ድማ ኣበይ ረኺብካዮ ኢሉ እንተሓቶ እቲ ሰብኣይ ድማ ካብዚ 30 ኪሎ ሜትር ዝሕረቕ ከባቢ ከም ዝረኸቦ ይናገር። ሕጂ ድማ ጂም ምስ ኣባላቱ ንሁግ ፌዝ ከም ዝቐትሎ ከይፈለጠ ንክደልዩ ይወፅእ። ሕጂ ድማ ፌዝ ብሂወት ከም ዘሎ እንዳሓሰበ እንዳሃለወ ነኒ ካፒቴን ድማ ናብቲ ብብርጭቆ ዝተረኸበሉ ቦታ ንክደልይዎ ወፁ። ኣብኡ እንትበፅሑ ንግላስ ይረኽብዎ። ግን ድማ ጂምን ፌዝን ንግላስ ከም ዝሞተ ስለ ዝተናገሩ ንግላስ ንክእሰር ብምእዛዝ ቀልጢፉ ንዘይምውሳን ይሓስብ። ሓሪቑ ድማ ናብ ካምፑ ይምለስ እሞ ንፌዝ ድማ ክደልዩ ይጅምር። ካፒቴን ዋላ እኳ ኣብ ኩሉ ቦታ እንተደልዩ ፌዝ ግን ኣይነበረን። ካብኡ ድማ ናብ ናይ ፌዝ ክፍሊ ኸይዱ እንትርኢ ኩሉ ገንዘብ ኣብ ካዝና ከም ዘየለ ይርኢ። ካብኡ ድማ ሕጂ ፌዝ ንሁግ ከም ዝቐተሎ ርግፀኛ ብምዃን ካፒቴን ምስኡ ንምኻድ ይውስን። ካብኡ ድማ ግላስ ምስኡ ክኸይድ እንዳበሎ እንዳሃለወ ጂሚ ስለ እቲ ቅትለት ከም ዘይፈልጥን ንጂሚ ፌዝ ከም ዘእመኖ ይናገር። ካፒቴንን ግላስን ድማ ብሓባር ናይ ፈረስ ኣስር እንዳተኸታተሉ ክኸዱ ይጅምሩ። ካብኡ ድማ ድሕሪ ብዙሕ መንገዲ እቶም ኣስራት ይጠፍኡ። ካብኡ ድማ እዚ ኩነታት ንክከፋፈሉ ዝገበሮም እንትኸውን ካፒቴን ንብሕቱ ምድላይ እንዳቐፀለ እንዳሃለወ ፌዝ ግን ብድሕሪት ብምምፃእ መሳርሒ የነፃፅረሉ። እንተኾነ ግን ካፒቴን ብናይ ቅድላት ገበን ስለ ዝተጠርካ ናብ ገዛ ንዓይ ብሎ። እንተኾነ ግን ፌዝ ስለ ዘይደለየ ኣብኡ እንዳሃለወ ድማ ተኩስ ይቆትሎ። ግላስ ድማ ነዚ ድምፂ ምስ ሰምዐ ናብቲ ተኽሲ ዝተሰማዐሉ ቦታ ይመፅእ። በዚ ሕዝን ኩነታት ግን ናይ ካፒቴን ሬሳ ይረኽቦ። ናይ ፌዝ ኣስር ድማ ስለ ዘየለ ግላስ ሓደ ሓሳብ ይመፀሉ። ሓደ ተኽሊ ብምቑራፅ ንካፒቴን ቀጢሉ ንክኸይድ ይገብሮ። ፌዝ ድማ በዚ ተሸዊዱ ናይ ተኽሲ ስገምቲ ይወስድ እሞ ናይ ካፒቴን ሬሳ ድማ ደጊሙ ስለ ዝተወቅዐ ናብ መሬት ይወድቕ። ካብኡ ድማ ፌዝ ንግላስ ከም ዝቐተሎ ብምሕሳብ ከሲሉ ናብኡ ይቐርብ። ካብኡ ድማ ግላስ ተኩስ ይወቅዖ። እንተኾነ ግን ስለ ዘይሞተ ከመልእ ተኸኢሉ እዩ። እንተኾነ ግን ግላስ ተኸታቲሉ ይረኽቦ እሞ ከበኣሱ ይጅምሩ። ካብኡ ድማ ድሕሪ ብዙሕ ውቅዒት ናብ ከባቢ ቃላይ ስለ ዝኸዱ ኣብኡ ብከቢድ ይቆስሉ። ካብኡ ድማ ናይቲ ከባቢ ሰባት ንዓቶም ክቆስልዎም ደልዮም ከም ዘለው ይርኢ። ግላስ ድማ ኣብ ሰዓት ንፌዝ ቆስሎ እንትፍትን ሓደ እዋን ዝሕግዞ ዝነበረ ሰብኣይ ይዝክር እሞ እዚ ሰብኣይ ድማ ንምፍዳይ ናይ ፈጣሪ ዳኣ እምበር ናይ ሰብኣይ ኮነን ኢልዎ ስለ ዝነበረ ንፌዝ ናብ ውሕጅ ይሰዶ። እቲ ውሕጅ ድማ ናብቲ ምስዋ ስለ ዝወስዶ ንሳቶም ድማ ሒዞም ቆስልዎ። ካብኡ ድማ ነገድ ናብኡ እንዳቐረበ እዩ ነይሩ። ካብኡ ድማ ጓሉ ካብ ፈረንሳዊ ዘድሕና ምስ ምዃኑ እንትፈልጡ ነዘይ ምቕታል ወሲዶም ገዲፎሞ ይኸዱ። ኣብ ናይ ፊልምና መጨረሻ ድማ ግላስ ናይ ሰበይቱ ነብሲ ብመንፈስ ይርኢ እሞ ናይ ግላስ ዓይኒ ድማ ብንብዓት ይመልኡ። ፊልምና ድማ ኣብዚ ትውዳእ።